ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከም ወትሩ ንኹልና ክምህረና፣ ከንቅሓና፣ ኣተሓሳስባና ከስፍሓልና ዝኽእል፣ ከምኡ እውን ሓበሬታ ክኾነና ዝኽእል ዝበልክዎ ቪድዮታት እየ ሒዘልኩም ዝቐርብ። ሎሚ ንርእዮ ድማ ምናልባት ኣብዚ ሎሚ ንኹልና ከገድሰና ዝኽእል ኣርእስቲ ኮይኑ ዝስምዓኒ ዘሎ እውን ብዛዕባ መራሕቲ ናይ ኣፍሪቃ፣ ብፍላይ ኣብዚ ለንቀነ ኣብ ሶሻል ሚድያ ምናልባት ኣይረኣኹሞን ክትኮኑ ትኽእሉ ኢኹም። ንኣፍሪቃውያን ብዙሕ ግዜ ብመራሕቲ ናይ ኣፍሪቃ፣ ኣፍሪቃ ምስ ተዋረደት እያ። ሓደ ሓደ ግዜ ስለምንታይ ኣፍሪቃዊ ይነዓቕ፣ ስለምንታይ ውርደት፣ ጸርፊ የጋጥሞ ገለ ክንብል ከለና ካብ ዜሮ ተበጊሱ ኣይኮነን። መራሕትና እዮም ዘንዕቑና ክትብል ትኽእል ኢኻ። ስለምንታይ ከምኡ ትብል ኣለኻ? ንምንታይ ናብኡ ገጽካ ከይድካ ንዝብል ድማ ዓቕሊ ግበሩ። ክሳብ ልብኹም ዝጠፍኣኩም ክገብረኩም እየ ኣብዚ። ምኽንያቱ we have to know those things። እዚ እዩ እቲ ዕጫ ናትና። በዚ ኢና ኣብ ዓለም፣ ኣብ ደረጃ ናይ ዓለም ኣብ ከምዚ ኢና ንግለጽ ዘለና። እዚ ኸኣ ተራ ናይ ሓደ ገዛውቲ ወይ ከኣ ናይ ሓንቲ ቀበሌ ኣመሓዳሪ ኮና ንዛረብ ዘለና፣ ናይ ዓበይቲ ሃገራት ኣፍሪቃ ፕሬዚደንታትን ፕራይም ሚኒስተራትን ዝገብርዎ ዘለዉ ኢና ክንርኢ። ኣብ መወዳእታ ናይ ዝተፈላለዩ ሃገራት ክርየ፣ ናይ ኤውሮጳ እውን ክርየ፣ ብዕድመ እውን ክንርኢ ኢና፣ ኣይኖት መራሕቲ እዮም ኣብ ከመይ ደረጃ ዕድመ ዘለዉ። ኣብ መወዳእታ ድማ ብመንጽር ናቱ ኤርትራ እውን መራሒ ስለ ዘለዋ፣ ፕሬዚደንት ኢሳያስ ከመይ ይመስል ምስዚኦም ብምውድዳር ገለ ገለ ኣብ መምዘኒታት ክንጥቀም ክንፍትን ኢና። ካብዚ ድማ ኩሉ ሰብ ክመሃረሉ ይኽእል ዝብል እምነት ኣለኒ። ላይክ ግበሩ፣ ሰፖርት ግበሩ። መጀመርያ ናይ ደቡብ ሱዳን ፕሬዚደንት እዩ። ነዚ ፕሬዚደንት ናይ ደቡብ ሱዳን ብዙሕ ከምኡታት ጸገማት ከም ዘለዎ እናተፈልጠ፣ ናይ ሃገሩ ፕሬዚደንት ጥራይ ዘይኮነስ ናይቲ EAC ዝበሃል ዘሎ ናይ ኢስት ኣፍሪካ ኮሚዩኒቲ ዝበሃል ውድብ፣ በዓል ሩዋንዳ በዓል ገለመለ ዘለዎ ቸርማን ወይ ከዓ ኣቦ ወንበር ናይቲ ውድብ ገይሮም ኣለዉ። Now listen፣ ኣብቲ ቦታ እቲ ዘስምዖ Thank you very much. Your Excellency, President of Burundi, and the outgoing chair of the summit. ካብዚ ክጅምረልኩም፣ ካብዚ ዝጅምር እቲ ጌጋታት። Thank you very much. Your Excellency, President of Burundi, and the outgoing chair of the summit. Your Excellency Yoweri Kaguta Museveni, President of the Republic of Uganda. Your Excellency Paul Kagame, President of the Republic of Rwanda. Your Excellency Samia Suluhu, President of the United Republic of Tanzania. Your Excellency. ዘረባ ጀሚሮም ክሳብ ዝውዱ ኩሉ ሰብ እዩ ዝሽቑረር። ምኽንያቱ እንታይ ይገብሩ ኾኑ ምሻለካ፣ እንታይ ፍሉይ ነገር የስምዑና ኾኑ ጥራይ ዘይኮነ ኣብዚ ዝበሃል እንታይ ዓይነት ውርደት የጋጥም ኸውን እናበልካ እዩ ትፅቢት ኮይኑ ዘሎ። ምኽንያቱ ኣብ ዳርጋ ኣብዚ ሕጂ ዘለዎ ሲልቫ ኪር ኣብ ዝኸዶ ብዙሕ ሕማቕ ነገር እዩ ዘጋጥም። ኣብ ዝሓለፈ ሕማም ስለ ዘሎ ኣብ ጠጠው ኢሉ ከሎ ሃገራዊ መዝሙር እናተዘመረ ከሎ ሽንቲ መሊቕዎ። ሕማም እዩ፣ but why ክሳብ ክንድዚ ትኸውን ኣብ ስልጣን ትኸይድ? ሕጂ ድማ ብሕጂ ዝግበር ድሕሪ ዓመት ዝግበር ምርጫ ድማ ክወዳደር ምዃኑ ነጊሩ ኣሎ። Felix Tshisekedi, representing President of Congo. President William Ruto, President of Kenya. ኦልሬዲ ኣብ ኣሽማት ክንድዚ ዝጋገ ዘሎ ሲ እንታይ ዓይነት ዘረባ ክዛረብ? ፕሬዚደንት ናይ ኬንያ ረይዎ ክሳዕ ክንደይ ውርደት ይስምዖ ከም ዘሎ። It's sad። ብጣዕሚ ዘሕዝን እዩ። ግን we need to know those things። መራሕቲ ናይ ኣፍሪቃ እዚኣቶም እዮም። Honorable Ministers, Honorable Doctor Peter Mathuki, Secretary General of the EAC, representatives of regional economic communities, members of the diplomatic corps, ladies and gentlemen, discussions we have made today will have bearing on the እንታይ ገይረልኩም ኣለኹ? ብተዓጻጻፊ ቅልጣፈ ገይረሉ ኣለኹ። ኣብ መንጎ ሓንቲ ዘረባን ካልኣይ ዘረባን ዘሎ ስፔስ እንተትርእይዎ ብጣዕሚ ከመይ ገይሮም እዮም ኮፍ ኢሎም ዝስዕሙ። ኣብ ከምዚ ዓይነት ኮንፈረንስ ምስታፍ ሓደ ሓደ ግዜ መቕጻዕቲ ምዃኑ እዩ ዝርዳእኒ። I think ብፍሉይ ኣበል እውን የድልየካ ነዚታት ንኽትሰምዕ ትግደድ እንድሕር ኮይንካ ከም ሰራሕተኛ ናይ መንግስቲ። ምኽንያቱ really really incoherent ወይ ከዓ ዘይተገጣጠመ ትርጉም ዘይብሉ ዘረባ ኢና ንሰምዕ ዘለና። on the affairs of our community. South Sudan strongly believes in the ability of the East African Community to address our community. I sincerely appreciate the East African Community heads of state for waiving the arrears. So እዚ ይመስል እቲ ኩነታት። I think ብዙሕ ዝረአ ነገር የብሉን። ከም ዝበልኩኹም ናይ ዕድመ ጉዳይ ኣይኮነን። ዕድመ ዓበይቲ ዝኾኑ ፕሬዚደንታት ናይ በዓል ኣውስትሬልያ 60 ንርኢ ኣለና፣ ናይ ሃንጋሪ፣ ናይ ኢራን 62 ንርኢ ኣለና፣ ናይ UAE 62፣ ኢንዶኔዥያ 62፣ ሳውት ኮሪያ 62፣ ንኣሽቱ እውን ኣለዉ፣ ግን ብዙሕ ነዋሕ ስለ ዝኾነ እታ ቪድዮ። ኣርጀንቲና 64፣ ሕጂ ተቐይሩ ኣሎ ብንእሽተይ ዕድመ። ናይ ጀርመኒ 65፣ ኦላፍ ሾልዝ ማለት እዩ። ናይ ጃፓን 65፣ ናይ ፊሊፒንስ 65፣ ናይ ብራዚል 68፣ ተቐይሩ እዩ። I think ካልእ ኣሎ ካብኡ ይዓቢ ሕጂ ዘሎ ዳሲልቫ ማለት እዩ። ናይ ግብፂ 68፣ ዓብደልፈታሕ ረይዎ ንኣሽቱ ይኮኑን። ናይ ቤላሩስ 69፣ ናይ ተርኪ፣ ናይ ቱርኪ 69፣ ናይ ታይላንድ 69፣ ሜክሲኮ 69። ዕድመ ዓበይቲ ብዙሓት እዮም ዘለዉ። ናይ ፓኪስታን ዝነበረ እዩ፣ ሓዳሽ ኣይኮነ፣ I think ተተይ ተመሊሱ 70፣ ናይ ቻይና 70 ንሪኢ ኣለና። ናይ ሰዳ ኣፍሪካ፣ ደቡብ ኣፍሪካ እውን 70፣ ናይ ራሽያ ቭላድሚር ፑቲን እውን ዋላ ኣብ ፅቡቕ ሼፕ ዘሎ እንተመሰለ 70 እዩ ዕድሚኡ። ፓኪስታን እውን ተረና 71፣ ህንዲ 72። ስለዚ ዕድመ ኣይኮነን እቲ ፀገም፣ ሓንጎልካ ፅቡቕ ሰርሕ እንተሎ። ንኣብነት ናይ ህንዲ 72 ብዙሕ ዝነኣድ ፕሬዚደንት፣ መራሒ ፕራይም ሚኒስተር እዩ ኣብዚ እዋን እዚ። ናይ ማሌዥያ 75፣ ኣሜሪካ እውን እንተኾነ 80 እዩ እቲ ዕድሚኡ። ስለዚ ናይ ኣሜሪካ ፕሬዚደንት እውን እንተኾነ 80 ዓመት እዩ ዝዕድሚኡ። ፖለቲከኛታት ናይ ኣሜሪካ እውን ብዙሓት ብዕድመ ከምዚ ሕጂ ናይ ኣፍሪቃ መራሕቲ ንሪኦም ዝነበርና ስታክ ዝገብሩ መራሕቲ ኣለዎም። ኣብ ስቴጅ ዘረባ ጠጠው ዝበሉ ኣለዎም። ኣብ ኩርሲ ኮይኖም ምዝራብ ዝሰኣኑ ኣለዎም። ግን ንሳቶም ሰኔተርስ እዮም፣ ፕሬዚደንታት ናይቲ ሃገር ኣይኮኑን። ጆ ባይደን ንባዕሉ መዓት ጌጋ እዩ ዘጋጥም ዘሎ። ሓንጎሉ ብትክክል ኣይሰርሕን እዩ። ናቱ ክሎን ዝኾነ ወይ ኮፒ ዝተሰርሐ ሰብ ኣሎ። ብዙሕ ዘረባ እዩ ዘሎ። ብዙሕ ግዜ ኣብ ስቴጅ ዝገብሮ ዘሎ ስግንጢራት ንበይኑ እዩ። ግን ኣብ ኣሜሪካ they have maybe no problem። ከምኡ ንክኸውን ስለ ዝድለ ዘሎ እዩ። ብታሕቲ ታሕቲ ካልኦት ስለ ዘመሓድርዋ እታ ሃገር፣ ንሶም ዝበልዎ ንክገብር ፐርፌክት ስለ ዝኾነ ከምዚ ኢሉ ከሎ ከም ብሓድሽ ሕጂ እውን ንምርጫ ክሳተፍ እዮም ዘልይዎ ዘለዉ። ናይ ኣየርላንድ 82፣ ናይ ኣየርላንድ ኣብዚ እዋን እዚ ብቁጠባ ኣብ ዝበለፀ ደረጃ ዘላ ሃገር እያ። 82 እዩ ዕድሚኡ። ሰርጂዮ፣ እዚ ናይ ጥልያን I think ተቐይራ፣ ጆርጂያ ሜሎኒ I think ምናልባት ፕሬዚደንት ጥራይ ክኸውን ይኽእል እዩ። እታ ፕራይም ሚኒስተር ዘላ ድያ ገለ፣ could be different። I don't know። ኩላቶም ክፈልጦም ኣይክእልን እየ። ናው ናይ ፕሬዚደንት ኢሳያስ፣ ኣብዚ ሓንቲ ኣላ ቅድሚ ናብኣ ምኻደይ ነዚኣ ከስምዓኩም። An advisor to the leader Zelensky, they got disrespected. ቅድሚ ሕጂ ናይ ኣፍሪቃ መራሕቲ ኣብቲ ኩነታት ናይ ራሽያን ዩክሬንን ዝነበረ ክሽምግሉ፣ ንሰላም ክሽምግሉ ኢሎም ኣብ ዝኸድሉ፣ ብዙሕ ውርደት ኣጋጢምዎም ከም ዝነበረ ዝዝከር እዩ። መጀመርያ እታ ነፋሪቶም ክትወርድ ከላ ከይትወርድ ብዙሕ ፀገማት ከም ዝገበረሎም ኣብ ዩክሬን፣ ኣብ ፖላንድ፣ ኣብ ዋርሳ ማለት እዩ፣ ኣብቲ ኤርፖርት ብዙሕ ፀገም ከም ተገበረሎም፣ ናብ ዩክሬን ምስ ከዱ እውን ብዙሕ ውርደት ከም ዘጋጠሞምን፣ ከምኡ ድማ ንሳቶም ምስ ከዱ ዝተባህልዎ ስምዕዎ። ስለምንታይ ከምኡ ተዋሪዶም ግን ተወሳኺ ናይዛ ሓፍትና ሪኣክሽን ክንሰምዖ ኢና። The African leaders that got disrespected are Egypt's Prime Minister Mustafa, Senegal's President Macky Sall, President of the Union of Comoros Azali, South African President Cyril Ramaphosa, and Zambia's President Hakainde Hichilema. These African leaders traveled to Ukraine to talk about peace between Russia and Ukraine. And they traveled all the way to Ukraine, even though, I might add, there's an active war going on in Sudan they could have gone to and tried to solve, but So እንታይ ትብል ኣላ? መጀመርያ እዚ ኩሉ መንገዲ ኩሎም እዞም መራሕቲ ጠቕሶም ፀነት ናይ ሳውት ኣፍሪካ፣ ናይ ሚኒስትሪ ጉዳያት ወፃኢ ናይ ግብፂ፣ ናይ ሴኔጋል ፕሬዚደንት፣ ከምኡ ናይ ዛምቢያ፣ ካልኦት መራሕቲ ዝነበርዎም ዴሌጌሽን ዓቢ ናይ ኣፍሪካ እዩ ነይሩ። ብሓደ ኮይኖም ክሽምግሉ እዮም ከይዶም ነይሮም። ናብኡ ምኻዶም ቅድሚ ተኣኪቦም ንዩክሬን ናይ ራሽያ ሽግር ክፈትሑ ምኻዶም ሓሳቦም ፅቡቕ እዩ። ብዓቕሞም ፈቲኖም እዮም፣ ሕማቕ ኣይኮነን። ቅድሚኡ ግን ኣብ ሱዳን ዲቕ ዝበለ ውግእ ነይሩ። ንናይ ሱዳን ሽግር ኣብኡ ከይዶም ክፈትሕዎ እንተዝፍትኑ ብዙሕ ክብሪ መውሃቦም። ብዙሓት ሰባት ድማ ከምኡ ኢሎም ሪያክት ገይሮም። ጉዳይ ናይ ኣፍሪቃ ከይፈታሕካ ኣብ ሰማይ ሰማይ ዘሎ ፀገማት፣ ኣብ ጉዳይ ኣፍሪቃ ዘሎ ውግእን ዕግርግርን ሓንቲ ኣፎም ዘይከፍቱ ኣብ ናይ ካልኦት ዓለማት ከይዶም ክዛረቡ ነውርን ዘሕፍርን እዩ። ዓቕምኻ ኣብ ኣፍሪቃ እንተጌርካ ፈቲንካ ኮይንካ ነቲ ናይ ዩክሬን ራሽያን እውን ክትፍትን ፅቡቕ እዩ። እቲ ኣብኡ ዝፈተንዎ ንዘተ ሰላም ወይ ከዓ ሰላም ንኸውርዱ ጥራይ ግን ኣይኮኑን ከይዶም ነይሮም። ብዓብዩ እቲ ኣብ መንጎ ክልቲአን ሃገራት ዝነበረ ፀገም They could have gone to and tried to solve, but they chose to address the Russian-Ukraine conflict. So they traveled all the way to Russia and Ukraine. So during their visit to Ukraine, actually after they're done with that visit, Ukraine advisor Podolyak said that the African leaders had no business being in Ukraine to negotiate a peace settlement between the two countries, which is Russia and Ukraine. He said that the African leaders had neither the capability nor the power to get involved in matters they knew nothing about, adding that this was beyond their understanding. Did So, እዚኣ እታ ውርደት ነይራ። ሕጂ ንእሽተይ ንስማያ። you hear the disrespect? In the first place, I would countries, which is Russia and So እንታይ ኢልዎም? ኣፍሪካውያን ቀዳማይ ነገር ኣብ ዘይቦቶም እዮም መፅኦም። ናብዚ ዘምፅእ ጉዳይን ቢዝነስን ኣይነበሮምን። ምክንያቱ እዚ ነገር እዚ ልዕሊ ዓቕሞም እዩ፣ ልዕሊ ርድኢቶም እዩ። ዓቕሚ የብሎም፣ ከምኡ እውን ስልጣን የብሎምን ነዚ ነገር እዚ ክሽምግሉን ክፈትሑን። እቲ ጉዳይ ድማ ልዕሊ ዓቕሞምን ልዕሊ መረዳእትኦምን እዩ ኣብ ብምባል ብዙሕ ሰብ ፀላዕላዕ ዘበለ ትዕቢት ዝተሓወሶ ሕማቕ ዘረባ ተዛሪቡ። ፅቡቕ ገይርዎም ገለ ብዙሕ ሰብ ኢልኩም ንኸምኡ ኢለ ቪድዮ ምስ ገበርኩ። በቲ ሓደ ሓቅኹም ኢኹም፣ ካብ ምንታይ ተበጊስኩም ከምኦም ትብሉ ዘለኹም ይርዳእኒ እዩ። ምክንያቱ ኣብ ዓድኻ ዘሎ ፀገማት ዘይፈታሕካ ዶ ናይ ካልኦት ክትፈትሕ ትፍትን? ግን እቲ ተበግሶ ግን ሕማቕ ነገር ኣይምኾነን። እቲ ፀገሞም ግን ኣብቲ ውሽጦም ዘሎ፣ ንኣብነት እዚ ናይ ናይጀርያ ከርእየኩም ፀናሕኩ፣ ክምለሶ ኢና። እዚ ንኣፍሪቃ ኣዋሪዱ ዘሎ ፕሬዚደንት ኣብ ኒጀር ንፈረንሳ ንከውፅኡ ዕልዋ ገይሮም፣ ነቲ ናይ ፈረንሳ ፅልዋ ከውፅኡ ምስ ደለዩ፣ ኤሌክትሪክ ካብ ዓዱ ዝኸይድ ዝነበረ ንኒጀር ቆሪፁ፣ ነቲ ሃገር ውግእ ክጅምር፣ ነቲ መጋበርያ ናይ ፈረንሳ ዝነበረ ንምምላስ ዝፅዕር ዘሎ ፕሬዚደንት እዩ። ስለዚ 100 ካብ 100 ዝተገዝአ ፕሬዚደንት ምዃኑ ብዙሓት ናይጀርያውያን፣ ብዙሓት ኣፍሪካውያን ዝገልፅዎ እዩ። እዚ ድማ ኣብ ካልእ መግለፂ ናቱ ፕሬዚደንት ኢሳያስ እውን ተዛሪቡ ነይሩ። እቶም ኣንከር ስቴትስ ዝበሃላ ኣብ ምዕራብ ኣፍሪካ ናይ ኣሜሪካ መጋበርያ እዚኣ እያ። ኩሉ ግዜ ድማ ናይጀርያ እያ። ኩሉ ግዜ ድማ ኣብቲ ምርጫኦም ዋላ እኳ ዲሞክራሲ ተለዎም ኩሉ ግዜ ስርቂ ከም ዘሎ እዩ ዝፍለጥ። እዚ ሰብ እዚ ምምፅኡ ሕጂ ብዙሕ ዕጋበት ከም ዘይነበረ፣ እቶም ዝመፁ ቅድሚኡ ዝነበሩ እውን እኮ ካብኡ ኣይንእሱን እዮም። ቅድሚኡ ዝነበረ ኸ ዓመት ምሉእ ኣብ ሆስፒታል ድዩ ገለ ኣሕሊፉ፣ ዳርጋ መይቱ ኣሎ ይበሃል ነይሩ። ዳርጋ መዋረዲ ነይሩ። ኣሪጉ ኣሪጉ መይቱ ዝነበረ ፕሬዚደንት እዩ። ንክንደይ ዓመት ኣገልጊልዎም ነዚ ኣረኪብዋ። ስለዚ እዚ I don't know, I don't know, man. ኣይርዳንን እዩ። ኩላቶም ሃብታማት እዮም። እንታይ እዮም ዘልዎ እቲ ስልጣነ ኣይርዳንን እዩ። ምዃን እቲ ሃብቲ ካብኡ ዝመፀ ክኸውን ስለ ዝኽእል። ከምዚ ትሪእዎ ዘለኹም ኣብ ዱባይ ዝተኻየደ ኮንፈረንስ ናይ ኮፕ 28 ካብኡ ዝጀመረ እቲ ኩነታት። ስለዚ what is happening ሕጂ ክጅምር እቲ ኩነታት እንታይ ኣጋጢሙ ኣብቲ መደረ፣ I'll give you so. እዚ ትሪእዎ ዘለኹም ፕሬዚደንት ሃገረ ናይጀርያ እዩ። ፕሬዚደንት ናይ ሃገረ ናይጀርያ እዩ። ፕሬዚደንት ቲኑቡ ይበሃል ማለት እዩ። ሕጂ ኣብዚኣ ለንቀነ ዘጋጠመት ኩነታት እያ። Listen and try to learn something from this. As we have heard from our hosts, a number of countries are signing up now to methane emission reduction commitments. And for that reason, as emblematic of that effort, we do welcome Nigerian President Tinubu. As Africa's largest oil and gas producer, Nigeria has set itself the goal of reducing methane emissions from flaring by 100% by 2030. So ብዛዕባ ብከላ ናይ ዓለምና ወይ ከዓ ብዛዕባ ክላይመት ናይ ዓለምና ስለ ዝነበረ እቲ ዝዓበየ ኮንፈረንስ ናይ ዓለም እዩ ነይሩ። እዚ ኣብ ዝሓለፈ እውን ኣምፅኤኩም ነይረ። ብዙሓት ተሳተፍቲ፣ ዓበይቲ ሃገራት፣ ዓበይቲ ካምፓኒታት ብዙሓት ዝተሳተፉሉ እዩ ነይሩ። ስለዚ ናይጀርያ ድማ ከም ኣፍራይት ናይ ነዳዲ ኣብ ብዛዕባ እቲ ምክልኻል ወይ ከዓ ምጉዳል ናይ ሚቴን ዝበሃል ሓደ ኤለመንት ንዑ ናይጀርያ ትገብሮ ዘላ ተባሂሉ ኣብ ስቴጅ መፅዩ ብዛዕባ ናይጀርያ ትገብሮ ዘላን ብዛዕባ ሓፈሻዊ እቲ ክላይሜት ንምቁፅፃር ብደረጃ ዓለም ክግበር ዝኽእል ስራሕን እዩ ተዓዲሙ ዘሎ። ኣብቲ ኣብኡ ዘለዉ ናይቲ ኮፕ ዝበሃል ዝነበረ ናይቲ ብምሉእ ጥርናፈ ናይቲ ኮፕ 28 ፕሬዚደንት ዝነበረ ኣሎ። ከምኡ እውን እቲ ብናይ ክላይሜት ኣክቲቪዝም ዝፍለጥ ጆን ኬሪ እውን ኣሎ መንጎ፣ ካልእ እውን ኣለዉ። ስለዚ መዓት ኣቴንዳንትስ ድማ ኣለዉ ኣብቲ ስቴጅ ማለት እዩ። ሕጂ ንክዛረብ ተዓዲሙ ኣሎ። ዓቕሊ ጌርኩም ስምዑ። Let's listen now. 30 and integrating that goal into development planning and its NDC. So welcome to you, sir. You have the floor. Thank you very much. President of the COP 28, thank you for providing this platform and managing it effectively well. John Kerry, Your Excellencies, and other distinguished ladies and gentlemen. So መጀመርያ ነቲ ኮፕ 28 ፕሬዚደንት ዝነበረ ንዑ ኣመስጊኑ ኣሎ፣ ነቲ ጆን ኬሪ ንካልኦት ኣመስጊኑ ኣሎ። Okay, so far so good. Now listen. Today, we welcome the effectiveness of your leadership that has given us the hope to sustain livelihood in the rest of the world. Oh my God. እንታይ ኢና እሞ ክንብል ወደይ? ናይጀርያ ሲ ልዕሊ 100 ሚልዮን፣ ወላ 200 ሚልዮን ዝኸውን ህዝቢ ዘለዋ ሃገር እያ። መዓት መንእሰያት፣ መዓት ምሁራት ኣብ ዓለም ገለ ካብቶም ብፍላይ ኣብ ኣፍሪካ ብደረጃ ምሁራታ ትፍለጥ ሃገር እያ ናይጀርያ። እንታይ ዝብል ኣብቲ ኮሜንት ይርኢ ነይረ መሲልኩም? ካብዞም ኩሎም 200 ሚልዮን ዝኸውን ህዝቢ ናይጀርያ ሲ ሓደ ጥዑይ ስኢንኩም፣ ነዚ ከም መራሒ ጌርኩም ሰዲድኩም እናበሉ ብኮሜንት ኣብ ትዊተር ክንደይ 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 ውርደት ኢኻ ትሰምዕ። ንስማዓዮ ሕጂ፣ ኦልሞስት ፍርቂ በፂሕና ኣለና ናይታ ቪድዮ። እስከ ንስማዓዮ። ዋላ ሓንቲ ዝጠቅም ዘረባ ኣይዛረብን እዩ። The earth has been injured, not by us mainly, by the big economies. And I'm glad two of them are here. Oh my God. John Kerry and the China making pledges is very good. And Oh my God. I know, ዓፅመ ስጋኹም ክትወዱ ምዃንኩም፣ ግን እዚኦም እዮም እቶም መራሕቲ ናይ ኣፍሪካ። ኣፍሪካ ለውጢ ክመፃ፣ ካብ ድኽነታ ክትወፅእ፣ ካብ ሽግራ ክትወፅእ ክንብል ከለና እዚኦም እዮም እቶም መራሕቲ ናትና ዘለዉ። እዚኣቶም እዮም እቲ ለውጢ ከምፅዎ ንፅበዮም ዘለና። በዓል እዚ ድማ ብዲሞክራሲያዊ መንገዲ ዝተመረፀ ናይ ዲሞክራሲ ተስፋ እያ ትብል ኣሜሪካ ነዚ ሃገር እዚኣ። እዚ ከዓ ብዙሓት መንእሰያት ብተደጋጋሚ ኢቨን ክምረፅ ከሎ፣ ኣብ ምስ ተመረፀ ኣይኮነን ከምዚ ኮይኑ፣ ክምረፅ ከሎ ዘይጠቅም ዘረባ ይዛረብ ነይሩ። ፅንሕ ኢለ ከምፅኣልኩም እየ እንታይ እንታይ ታሪክ ከም ዝነበሮ። ምክንያቱ we need to know the leaders እንታይ እንታይ ከም ዝገብሩ ዘለዉ። It's crazy. We are with you. Even though we are the least beneficiary of what has happened. Sitting there hearing you, I know I have to commit. I know፣ ማለት ክንውድኦ እንድየ ዝፅዕር ዘለኹ፣ ገለ ምናልባት ቀለ ቁም ነገር ኣብ ድሕሪት ይዛረብ ይኸውን ኢለ እንድየ። የለን ግን ወላ ሓንቲ የለን። ከም ትሪእዎ ዘለኹም ሾክ እዮም ኮይኖም ዘለዉ ኩላቶም። እቲ ዕላማ እንታይ ዝብል ዘሎ፣ ዝያዳ እቶም ብከላ ተስዕቡ ኣሜሪካን ቻይናን ከምኡውን UAE ኣለኹም፣ ንስኻትኩም the more industrialized ሃገራት ንስኻትኩም ኢኹም ዝያዳ ነቲ ብከላ ተስዕቡ ዘለኹም፣ ንስኻትኩም ድማ እቲ ዓበየ ስጉምቲ ክትወስዱ ትኽእሉ እናበለ እዩ ዝዛረብ ዘሎ። But I know it's, oh God. Ourselves. And we have been doing so before today. We are committed to critical steps to reduce methane emission by ensuring flare gas, a huge penalty for that. there is equally a huge incentive for to do so. The measures that were taken ትሪእዎ ኣለኹም እዚ ገጾም ከመይ ኢሉ ኣሎ? ክምለሳ ኢና። ምናልባት ተመሳሳሊ ብካልእ ኣንግል ዝወሰድዋ እውን ነይራ። ኣብዚ ረይዎም። It's be partner in progress to achieve renewables. John Kerry was like, "Hey, get on with it, speak up or give way for another speaker to mount the podium." Tinubu's speech was so boring and incoherent to the extent that John Kerry started tapping on his seat. And if you look at his countenance, it tells you all you need. So ኣብቲ ገጾምን ኣብቲ ቦዲ ናቶም ምስ ኩስኩርሲ ናቱ ከጣቅዕ ጀሚሩ። ኦልሬዲ ሲ ኣብ ርእሶም እንታይ ይኸይድ ከም ዘሎ ንዓና እንታይ ይስማዓና ኣሎ ንፈልጦ እንዲና ዘለና። እዚኣቶም ከ እንታይ ይስምዖም ኣላ? ኣንታ እንታይ ክገብሩ እዮም ነሰይዶም? ኣታታ እዞም ህዝቢ እዚኦም ኣይሓልፈሎምን እዩ። ኣንታ እዘን ሃገራት እዚኣተን ከመይ ገይሮም እዮም በዚኦም ብበዓለ ከምዚ ተመሪሖም ሲ ፅቡቕ ነገር ከምፅኡ ኣብ ናይ ዓለም ደረጃ ስቴጅ መፂኦም ፅቡቕ ነገር ክገብሩ ዘይክእሉ? ምናልባት ሕጂ እንታይ ክትብሉ ትኽእሉ ገለገለ ኢኹም፣ ይሂሞ እንታይ እዩ ተፀሊእዎ ክኸውን ይኽእል እዩ፣ ኣብታ መዓልቲ ሕማቕ መዓልቲ ውዒሉ ክኸውን ይኽእል እዩ ገለ ክትብሉ ትኽእሉ። እቲ ፀገም ግን ፅንሕ ኢለ ከምፅኣልኩም እየ። ንሱ ኣብኡ ምኻዱ ጥራይ ኣይኮነን። ክንደይ ሰብ እስከ ሒዙ ከይዱ ነይሩ ኣብኡ? 1400 ሰባት። እቲ ዴሌጌሽን ናይ ናይጀርያ ሲ መበል ራብዓይ ዝዓበየ ነይሩ ኣብ ዱባይ። ዱባይ ቨሪ ቨሪ ኤክስፐንሲቭ ሃገር እዩ። ብጣዕሚ ክቡር ቦታ እዩ። እሞ ካብ ከምዚ ኮንፈረንስ ኣዝዩ ክቡር እዩ። ሆቴላቱ ኣኮሞዴሽን ናቱ ክቡር እዩ። 1400 ሰባት፣ ካብኣቶም ድማ 500 ናይ መንግስቲ ሰራሕተኛታት፣ ካልኦት እኳ ናይ ካምፓኒታት ገለመለ ክትብሎም ትኽእሉ ኢኹም። ስለዚ እንታይ ዓይነት ምሕደራ እዩ ዘለዎ ኢሎም እቶም ህዝቢ ናይጀርያ። እሞ ከዓ እንታይ እቲ መንግስቲ ኣብዚ እዋን እዚ ናይ ወፃኢ ሸርፊ ፀገም ኣጋጢሞ፣ ቁጠባ ሕማቕ ኣጋጢሞ፣ ነቲ ህዝቢ ሸጥ መዓንጣኹም ጌርኩም ኪዱ እናበለ ነቶም ህዝቢ ጥሜትኩም ተፃወሩ ዝብል ዘሎ እዩ። 500 ናይ መንግስቲ ሰራሕተኛታት ቬኬሽን ንዱባይ ክገብሩ ከይዱ ኢሎም እቶም ህዝቢ ክዛረቡ ጀሚሮም። ስምዑ ሕጂ ንእሽተይ ኮመንታር ክበልና To know, it was a huge disgrace. What were Tinubu's handlers doing? They couldn't write a speech for him. If he read all he said from a speech, it would have been easier to understand him instead of the long pauses and slurred speech, starting a sentence and cutting it off to say a completely different thing. He was also supposed to be looking at the audience before him instead of the panel. He spent more time looking at the panel than እቲ ዘገርም ድማ ኣብ ካልእ ከይጥምቱ ገለ ከይገብሩ ከዓ ምሉእ ምሉእ ናብቶም ፓነል እዩ ዝጥምት ዘሎ። እቶም ፓነል ከዓ እንታይ እዮም? ኖርማሊ ናበይ ክጥምት ዝግባእ? ናቶም ህዝቢ ኮፍ ኢሎም ዘለዉ። ልክዕ ከምዚ ገለገለ ተምሃሮ ከለና ዘይንፈልጦ ዝነበርና፣ ኣክንዲ ፕረዚደንት ኣብ ቅድሚ ተምሃሮ መፂኻ ኣንብብ እንድሕር ኢሎምካ፣ ኣክንዲ ናብቶም ተምሃሮ ገፅካ ትጥምት ናብቲ መምህር እናጠመትካ ትሰርሕ። ልክዕ እሱ ድማ ከም መምሃራኑ ናብቶም ፓነል እዩ ዝጥምት ዘሎ ዝበዝሐ ግዜ ኣክንዲ ናብቶም ሰባት ዝጥምት። ኢስ ብዛዕባ ስቴጅ ዘይተማሃረ ድዩ ኮይኑ፣ ዘይነግርዎ ድዮም ኮይኖም? ከመይ ገይሩ እዩ ዲሞክራሲያዊት ሃገር ተኮይና ሲ ኣብ ስቴጅ ብዙሕ ግዜ መፂኡ ተዛሪቡ ተዓዊቱ? ባት እስከ ንስማዕ ካልእ ኮመንተተር። I am really really ምናልባት ናብኡ ክምለስ እንዲና። ሓደ መራሒ ኣምፂኻ እንዶ ከምኡ ትበል ክትብሉ ኢኹም። ኣብዚ ኻ ይበሉ። ሓደ መራሒ ዳ እንታይ ኢለ ደምፃልኩም? መዓት መራሕቲ ከምፃልኩም እየ። እዚ ኻ ትሪእዎ ዘለኹም ናይ ካሜሩን መራሒ እዩ። ኣብቲ ኣይደልን እንድየ ግን ዲፕሰኔት ይስሓቅ ከይብሉ ትግረ ኣብ ፅቡቅ ኣይስሓቅኩን። ግን ኣብ ናይ US ኣፍሪካ ሳሚት እዩ ናይ ካሜሩን ፕሬዚደንት ኣብኡ ስታክ ገይሩ። ከምዛ ቴፕ እቲ ካለ ኣብ መንጎ ጠጠው ትብለልካ ጠጠው ኢሉ። ሕጂ ናይ ምርሳዕ ሕማም ስለ ዘለዎ ወይ ከምዚ ናይ ምርሳዕ ፀገም ስለ ዘለዎ ኣበይ ከም ዘሎ ረሲዕዎ። ሕጂ ከንብብ ኢሉ ኣብ ዝኸደ እዩ። We have to laugh ሓደ ሓደ ግዜ ሲ። I'm really sorry ግን ስሓቅካ ክትቆፃፀር ኣይትኽእል ኢኻ። I mean, it's so sad. The man just sat there, he farted, he kept looking at the pamphlet in his hand for minutes. That is supposed to be his speech. Then he farted again in public. He put down his pamphlet. His aide came back to prompt him to speak. ተዛረብ ይብሎ ኣሎ። ክዛረብ ኢሉ ያው መፅዩ። Oh, Jesus Christ. እንታይ መዓት እዩ ወደይ። Oh my God. ኣነ ከምዚ ከስሓኒ መዓት እዩ ማለት ዋላ ሕማም ይኹን ዋላ ፀገም ይኹን ግን it's crazy. Oh God. በቃ ናህልቲ ይፍትኖ ኣሎ ምሻለኩም። ተዛረብ ክትዛረብ ኮ ካብዚ መፂኻ ዘለኻ። This man has a wife. Chantel Biya, the woman with the biggest hair, always with the biggest wig. 52-year-old Chantel Biya. What were you looking at? You would think that the bigger the wig, the more brain somebody would have. You would think this woman would have the fear of God. Hey, Berolong. This woman is just using this man. And what happened to his children? We have talked about his children in the past. Is there not one of you that has the fear of God? You see your father like this. ያ ሰበይቱ ወይ ደቁሲ ንዓ በጃኻ ግደፍ ከምዚ ኣይትግበር ክብልዎ ይግባእ ነይሩ። ግን I don't think ንኸምኡታት ክሰምዑ ዝኽእሉ ሰባት ኣይመስለንን። እዚ ከዓ ብተደጋጋሚ ኣብ ስቴጅ ናይ ዓለም ዘጋጥም ዘሎ ብመራሕቲ ናይ ኣፍሪካ እዩ። ስለዚ ብዕድመ ዓቢ ምዃን it's not a big problem። ልቦና ምስ ዕድመ እዩ ዝመፅእ። ከርእየኩም እየ ዕድመ ናይ መራሕቲ ከመይ ከም ዝመስል ፅነ ኢለ ከርእየኩም እየ። It's not about age፣ ናይ ዕድመ ኣይኮነን፣ ናይ ጥዕና ፀገም እዩ። ዝርኡይ ፀገም፣ ሓደ ሰብ ናይ ምርሳዕ ፀገም ዘለዎ፣ ናይ ብትኽክል ክሰርሕ ዘይክእል ኣእምሮ እንተራ ኣሎ ኮይኑ ንሃገር ምሉእ ከተመሓድር። እዚ ሰብ እዚ ሕጂ ንካሜሮን ልዕሊ 40 ዓመት ዝመርሓ ሰብ እዩ። ምስ ፈረንሳ ከይዱ ሓንቲ ግዜ ምስ ፈረንሳ ምስቲ ማክሮን ኣብዚ ቀረባ እዋን ሰላም ዝተባህለ ኣብኡ ስታክ ገይሩ ከዓ ስለዚ ተደጊፉ ወፂኡ ማለት እዩ። ስለምንታይ ከምኡ ኮይኑ ኣሎ? ንፈረንሳ ንረብሓ ናይ ፈረንሳ ፅቡቅ ገይሩ ስለ ዘገልግል ነቲ ፀጋታት ንፈረንሳ ስለ ዝህብ ኮፍ በላዊ ጥራይ ኢሎሞ። ኢንፋክት ንወዱ ከሰጋግሮ እዩ ዝደሊ እቲ ስልጣን ገለ እዩ ዝበሃል። But I think ወዱ መሓሾ ነይሩ ካብ ከምዚ ኣፀቢቑ ወዱ ዋላ I don't know ይፈልጦን እየ፣ ግን ብከምዚ ዓይነት 10 ዓመት እዚ ካብ ዘመሓደሮ ወዱ እንተዘመሓድሮ መሓሸ ይብል ከም ጆርጅ ኣነ። ካልእ ምርጫ የብላ እንድያ ገለ ክትብሉ እዮም። ካልእ ምርጫ ዝበለፀ ነይሩ። ግን ኣብዚ ሪኣክት ዝገበርዎ ደቂ ዓዲ ናይጀርያ እስከ ንስማዕ። They have more quickly. Thank you very much. It's not easy to make out what Tinubu is trying to say. That explains the look on this guy's face. Some part of his speech is slurred. It might be stage fright. He's not used to speaking to international audience. He's used to speaking to APC yes men and ladies, where they sing his praises and all that. እንታይ ይብሉ ኣለዉ ሕጂ? ምናልባት ኣብ ኢንተርናሽናል ኦዲየንስ ተዛሪቡ ስለ ዘይፈልጥ፣ ልምዲ ናይ ዘረባ ምስ ዓለም ለኻዊ መራሕቲ ስለ ዘይብሉ ንብል ነይርና። ስለዚ ምናልባት የስ ሰር፣ ከመይ ኣለኻ ዝኸበርካ ፕሬዚደንት ገለ መለ ዝብልዎ ኣብቲ ዓዲ ንዓታቶም ስለ ዝዛረብ ዝፈልጥ ይመስሎ ነይሩ ክኸውን ይኽእል እዩ። ኣብ ከምኡን ከምኡ ዝብለካ የለን። ኣብ ዓለም ደረጃ ፍልጠትካ ጥራይ ከመሓድረካ ዝኽእል፣ ክእለትካ ጥራይ፣ ብቅዓትካ ጥራይ እዩ ደው ከብለካ ዝኽእል። ኣብዚ እንተዘየለ ውርደት እዩ። ከማኻ ኩሎም መራሕቲ እዮም፣ ናይ ብዙሓት ህዝቢ ወከልቲ እዮም። He also showed signs of slurred speech during the presidential campaign. In some situations, he made completely meaningless statements like the infamous Balablu and Bulaba. He also physically tested a microphone with his tongue. እዚኣ ትርእይዋ ኣለኹም ዲኹም? ኣነ ሎሚ መዓልቲ ሓሪቐኒ ዘለኹ፣ ግን ብስሓቕካ ክመውት ኢና። So physically tested a microphone with his tongue. እንታይ ይገብር ዘለ ይመስለኩም? ማይክሮፎን ሲ ቅድሚ ምዝራብካ ቴስት 1 2 3፣ 1 2 3 ቴስት ማይክ ገለመለ ምሽ ትብል፣ ቴስት ግበሮ እቲ ማይክ ምስ በልዎ ብመልሓስ ገይሩ እዩ፣ ከምዚ ብመልሓስካ ጌርካ ቴስት ትገብሮ መሲልዎ፣ ምስትምቓር መሲልዎ ብመልሓሱ ነቲ ማይክሮፎን ተንኪፍዎ ይብል ጸኒሑ። It's, I don't know እንታይ ከም ንብል ወደይ፣ ደለን ኣፍሪካ ኣይሓልፈልናን እዩ። እንታይ ኢና ክንብል እኮ ከምዚ ትሪእዎ ዘለኹም ረኣዩ ሕጂ። Physically tested a microphone with his tongue. Instead of the normal testing one, testing two, testing the microphone, he confused test with taste. Anyway, back to the subject of this video. It is no longer news that Nigeria went to Dubai for the COP28 climate conference with 1,411 delegates, 25 out of the 45. ሰሚዕኩም ዶ? በይኑ ምኻዱ ጥራይ ዘይኮነ 1,400 ደሌጌሽን ብምግባራ ዜና ገይራ ኣላ። ወላ ሓንቲ ኻ ዲል ኣይገበሩን። I think ምስ ጀርመን ድያ ሓንቲ ዲል ገይሮም። በንጻሩ ኬንያ እቲ ዝበለጸ ኢምፕሬሽን ዝገብር ዘሎ መራሒ ቅድሚ ሕጂ ናብቲ ኮፕ 28፣ ኮፕ 27፣ 28 እናበለ እንዲ ዝኸይድ፣ ኣብቲ ኮፕ 27 ቅድሚ ዓመት ዝነበረ 150 ደሌጌሽን ሰዲዳ ነይራ። 150 ደሌጌሽን ወይ ከዓ ኣባላት ሰዲዳ ነይራ። ኣብዚ እዋን እዚ ግን ሃገር ቁጠባ ናትና ፅቡቕ ስለ ዘየለ ኢሉ ካብ 150 ናብ 50 ሰብ ኣውሪድዎም ፕሬዚደንት ሩቶ። 50 ሰብ ሒዙ ከይዱ ድማ ናይ 4.4 ቢልዮን ዶላር ዲልስ ካብቲ ኮንፈረንስ ሒዙ ተመሊሱ ማለት እዩ። ተረዲኹም ኣለኹም? This is ዋዛ ኣይኮነን። ኣርባዕተ መዓልቲ ድዩ ሰለስተ መዓልቲ ገይሩ እቲ ኮፕ ዝበሃል ን12 መዓልቲ እዩ ዝፀንሕ። ኣብ ሓፂር ግዜ ውፅኢታዊ ስራሕ ሒዙ መፂኡ። ኦኬ፣ እዚኣቶም ግን 1,400፣ 500 ናይ መንግስቲ ሰራሕተኛታት ጥራይ፣ እሞ ኸ ሃገር ኣብ ቁጠባዊ ቅልውላው ኣብ ዘላትሉ፣ ኤርትራ I think ሓሙሽተ ድዮም ሽዱሽተ ሰባት ሰዲዳ ነይራ። ከምዚ ሓደ ሓደ ግዜ ናይ ኤርትራ ደሌጌሽን ክኸይድ ከሎ ወይ ክኸዱ ከለዉ ሲ ብቻርተር ፕሌን እዮም ዝኸዱ፣ ከፊሎም እዮም ዝኸዱ ብነፋሪት። ተረዲኹም ኣለኹም? ዋላ እቶም መንግስቲ እውን እንተኾነ ናይ መንግስቲ ነፋሪት ገይሮም ካልኦት ዝኸዱ እውን እንተለዉ ብገንዘብ እዮም ዝኸዱ፣ ክትፈልጡ ዘለኩም። ስለዚ ኩሉ ግዜ እንታይ ይገብሩ? ሰለስተ ኣርባዕተ ሰባት እዮም ዝሰዱ። ስለምንታይ? ዋጋ ሴቭ ክገብሩ እዮም ዘልዩ። እቲ ዘለዎም ገንዘብ ኣብቲ ዘድሊ ቦታ ጥራይ እዮም ክጥቀምሉ ዝደልዩ። ኦፍ ኮርስ ከም ፕሮቶኮል ክትሪኦም ከለኻ ቁሩብ ትሓዝን ኢኻ። ክልተ ሰብ ሰለስተ ሰብ ጥራይ ክኸዱ ከለዉ፣ እቶም ካልኦት ግን 10 ሰባት ክኸዱ ከለዉ። ንኣብነት ኢትዮጵያ ናይ መራሒ ኢትዮጵያ ክኸድ ከሎ ምስ ብዙሓት እዮም። ግን ናይ ኢትዮጵያ እንታይ ኣድቫንቴጅ ኣለዎ? ናቶም ፕሌን፣ ናቶም ነፋሪት ስለ ዘላቶም፣ እታ ነፋሪት ካብ ምኻዳ ስለ ዘይተርፋ፣ ኣብ ክንዲ ሰለስተ ሰብ ሒዛ ትኸይድ፣ 15 ወላ 20 ደለጌሽን ሒዛ እንተኸደት ውፅኢት ኣለዎ። ተርጅምሎ ግን ኣብኡ ከይዶም ንኣብነት ኣብዚ ኮፕ ክኸዱ ከለዉ ኣብ ሆቴል እዮም ክኣትዉ፣ መግቦም ገለመሊኦም መዓት ወፃኢ እዩ ዘለዎ፣ ክኸብር መዓት እዩ። ሚልዮንስ ሚልዮንስ እዮም ከሲሮም ዘለዉ ናይጀርያ ንኣብነት ኣብዚ ብምኻድ። ተመሊስና ክንሪኦ ኢና ካልእ ከዓ። Cabinet ministers participated in the conference. That's about 55%. There are also many others that shouldn't be in the government-sponsored list. That includes his sons and other civil servants who shouldn't be there. Even Chagoury was named as confidant to the president. These guys know how to waste money. Since Nigerians discovered the massive number of delegates that participated in the climate conference in Dubai, it has piqued the interest of many people, including P2B. ትሪእዎ ፀኒሕኩም እዚ እቲ ሊስታታት ናይቶም ኣብዚ መፂኦም ዝነበሩ እዮም። በቃ ሚኒስተር ናይ ከምዚ ናይ ከምዚ ናይ ከምዚ እናተባሃሉ ዳርጋ እንታይ ኢሎም ረቂሖሞ? ቬኬሽን ብገንዘብ መንግስቲ ኣብ ዱባይ ኢሎም ረቂሖሞ ነይሮም። እቶም ህዝቢ ናይ ናይጀርያ እየ ዝብለኩም ዘለኹ። ብጣዕሚ ዘሕዝን ጥራይ ዘይኮነስ ዘሕፍር እውን ብዓይኒ ቁጠባን ቢዝነስን ክትሪኦ ከለኻ። Interest of many people, including P2B, the presidential candidate of the Labour Party in the last presidential election. In criticizing the reckless waste of scarce foreign exchange, he said that Nigeria's delegation matched that of China, but China's 2024 budget is $4 trillion, while that of Nigeria is $33 billion. He called it a sad irony that the giant of Africa could match a country whose annual budget is about $2,800 per head. ከም ትሪእዎ ዘለኹም ቅድሚኦም ዝነበሩ በዓል ቻይና እዮም። በዓል ቻይና ከመይ ዝበለ ቁጠባ ዘለዎም፣ ቢልዮንስ ብትሪልዮናት ናብ 19 ትሪልዮን ዝፅጋዕ ቁጠባ ዘለዎም እዮም። እዞም ኩሎም ሃገራት ኤውሮጳን ካልኦት ከለዉ እውን ግን ናይጀርያ መበል ራብዓይ ሒዛ። እዚ ሰብ ሒዝካ ምኻድ ኣይኮነን፣ ግን ውፅኢታዊ ስራሕ ክሰርሕ ተኮይንካ ውሕዳት ሰባት ምናልባት ከዓ እንድሕሪ ቁሩብ ርእስኻ ትጥቀመሉ ኮይንካ ድማ መዓት ናይጀርያዊ ዘለካ ኣብቲ ሃገር እቲ ካብኣቶም ክትቆፅር ትኽእል ኢኻ። ኣብኡ ንግዚኡ ክሰርሑልካ ዝኽእሉ፣ ካብ ገዝኦም ክመፁ ዝኽእሉ፣ ናይ ሆቴል ሴቭ ክገብሩልካ ዝኽእሉ፣ ኣብቲ ትገብሮ ሓበሬታታት ገለመለ እምበር ካብ ሃገር ብፍላይት ጌርካ ወሲድካ እሞ ሆቴል ክትእትዎ እሞ ከዓ መግቦም፣ this is just በቃ ውርደት እዩ ክንብል ንኽእል። ሕጂ ናብታ ኔክስት፣ ሎሚ ናይ ውርደት ቪድዮ እንድየ ኣምፂአልኩም ዘለኹ። እስከ እዚኣ እናረኣኹም ፅንሑ፣ ዕድመታት ናይ ፕሬዚደንታት እናረኣኹም ፅንሑ። ኣብታ ኔክስት ከስግረኩም እየ። እዚ ዕድመታት ናይ ፕሬዚደንታት እዩ ከም ትርእዩ ዘለኹም። ድሓር ፅንሕ ኢልና ብዛዕባ ዕድመ ክንርኢ ኢና። ናይ ካናዳ ናይ ገለመለ ናይ ኩሎም እናረኣኹም ኪዱ። I'm going to show you ተመሳሳሊ ውርደት፣ ናይ ሎሚ ናይ ውርደት ቪድዮ ኢለኩም እየ። ሶሪ። Okay, now let's go here. እዚ ኸዓ ካልእ መራሒ ናይ ኣፍሪቃ እዩ። ኣብዚ ቀረባ እዋን ዝተገበረ ኮንፈረንስ እዩ። Now let's go to ናይ ኤርትራ ፕሬዚደንት፣ ፕሬዚደንት ኢሳያስ። Thank you so much for tuning in to African Diaspora News. As you come in, be sure to come in giving us a big thumbs up and share the broadcast. Counter voice to the oppressive class's media apparatus. Family, I want you to watch this brief clip of the illustrious President Isaias Afwerki. I hope I pronounced that right with my Mississippi accent, of Eritrea. And I know some people pronounce it in other ways, Eritrea. I want you to listen to this clip of what he has to say about Western countries' bullying and colonialism and Let me give you an impression. ኣነ ኣብ ዩቱብ ነዊሕ ዝነጥፍ ሰብ እየ፣ ብዙሕ ገይረ ዘለኹ እየ። ብዛዕባ መራሕቲ እንግደሳት፣ ብዛዕባ መራሕቲ ናይ ኣፍሪቃ ናይ ዓለም እንግደስ ቻነላት ኣለና፣ ናይ ፃዕዱ ይኹን ናይ ካልኦት። ኩሉ ግዜ ናይ ፕሬዚደንት ኢሳያስ ኣፈወርቂ ዝተዛረቦ ዝበዝሐ ኣብ ቪድዮ ሼር ዝኸውን እዩ። ገለ ካብቶም ዝበዝሑ ምናልባት ምስ ዝወዳደር ኣብዚ እዋን እዚ ናይ ኬንያ ፕሬዚደንት ሩቶ እዩ። ኣብዚ እዋን እኮ ቁሩብ ናብ ኣሜሪካ ገፁ ስለተፀግዐ መብዛሕትኦም ኣፍሪቃውያን ፓን ኣፍሪካኒስት ስለዝኾኑ ብዙሕ ነቐፌታታት ይወፅእ ኣሎ። ብሓፈሻ ግን ኢንተርቪው ናቱ ኣብ ብዙሕ ተቆራሪፁ ንብዙሕ ሰብ ንዩቱብ ዘገልግል እንተሎ ኣብ ዝሓለፈ ክልተ ሰለስተ ዓመት ብውሑድ እንተርኢና፣ ምክንያቱ ቅድሚኡ ኢንተርቪው እውን ብእንግሊሽ ብዙሕ ክገብር ስለ ዘይነበረ፣ ናይ ፕሬዚደንት ኢሳያስ ኣፈወርቂ እዩ። እሞ ኸ ክገልፅዎ ከሎ ፓሽነትሊ እዮም ዝገልፅዎ። ልዕሊኡ ድማ እቲ ኮሜንት ሴክሽን ከይድኩም ረይዎ። Don't believe me፣ ናብዚኣ ከይድኩም ናብዛ ቻነል ከይድኩም ረይዎ። እቲ ፊድባክ ኣብኡ ዝፀሓፍ it's really ብዙሕ ፖዚቲቭ ስፖርት፣ እቲ ህዝቢ ኣፍሪቃ ዝደልዮ ድምፂ ከም ዝዛረብ። attempts of hegemony. Watch this. Summit. I wanted to ask if you yourself ran into to stop them from participating in this summit. It's a show of their weakness. Their ideology of not only containing Russia, but containing everyone who doesn't bow to this ideology has been there for the last 30 years. You will be punished if you are not in line with their way of thinking. It's either sanctions, it's either demonizing this or that guy and using all sorts of tools, including the World Bank, IMF, and other tools they use to pressure everybody to bow to this ideology. It's fed up of it going forward and give the impression someone General history of, but not only African history, but failed their mission. Wow. You know, I have to say, I learned so much about not only African history, but just general history of the world whenever I listen to such presidents as he and President Museveni and others when they begin to speak. Even when I listen to certain parliamentarians, like the great Mr. Sam George, they always fill in the blanks for me. So እንታይ እያ ትብል ዘላ ብሓፈሻ ብዛዕባ እቲ ናይ ኣሜሪካን ምዕራባዊ ዓለምን ሄጀመኒ ወይ ከዓ ምጉባጥን ምሕያልን ብቁፅፃርን ሓይሊ ብዛዕባኡ እዩ ዝዛረብ ነይሩ። ቅድሚ ሕጂ ኣምፂና ነርና። ግን እቲ ኢምፕሬሽን ናይ ካልኦት፣ ኣነሲ ኤርትራዊ ስለ ዝኾንካ እዩ፣ ናይ ኤርትራ ፕሬዚደንት ስለ ዝኾነ ክትብሉ ትኽእሉ እዮም። ካልኦት ዜጋታት እንታይ ዓይነት ኢምፕሬሽንስ ኣለዎም? ንኢሳያስ ብምሕደራ ናቱ፣ ብኣገባብ ናይ ፖለቲካ ናቱ ዝነቕፎ ብዙሓት ክህልዉ ይኽእሉ እዮም። ብኣዘራርባ ናቱ፣ ብብቅዓት ናቱ ምዕራባውያን ዝነቕፎ ጋዜጠኛ ርእየ ኣይፈልጥን እየ ኣነ። ማለት ሜንታል ኬፓቢሊቲ እየ ዝርኢ ዘለኹ ኣነ። እቲ ርእሲ ናይቲ ሰብ እቲ ንኣብነት እዚ ናይ ናይጀርያ ብተደጋጋሚ ከምዚ ዓይነት ብዙሕ ነገር እዩ ዝገብር። እቲ ናይ ካሜሩን ዝበልኩኹም ከምኡ፣ ናይ ሳውት ሱዳን ብዙሕ ግዜ። ስለዚ እቲ ኢንተሌክቹዋሊቲ፣ እቲ ብቅዓት ኢንተሊጀንስ ናይቲ ኣእምሮ ናይ ኢሳያስ These billions coming to this continent from anywhere, Europe, Americas, or any other place, you are inviting intervention in your own affairs. And this money coming from there, billions and billions, will be siphoned back there. Make sure that you mobilize your own resources so that you can be enabled to benefit from resources coming from outside. The promises of billions is not good. Yeah. ከምዚ ትሪእዎ ዝጸናሕኩም፣ he always have this very good impression፣ ብቅዓት ናይ ኣዘራርባ፣ ክእለት ናይ ኣዘራርባ፣ knowledgeable about these topics. The focus that we need to talk about. You're talking about corrupt governments and comparing them with the private sector and promoting the private sector, the private sector, the private sector. You put in place accountable governments, non-corrupt government that will use national resources for the development of the majority. This is not a matter of polarizing the private sector and the public sector. These classical arguments about the private sector, the public sector, that makes sense. ንኣብነት እዚኣ ቪድዮ እዚኣ ብተደጋጋሚ ኣምፅኤልኩም ኣለኹ። ኣነ ናይ ኢኮኖሚ ምሁር እየ። ትምህርቲ ናተይ ናብ ኢኮኖሚን ማኔጅመንትን ዝነበረ እዩ። እቲ ቶፒክስ ንሱ ዝትንክፎ ዘሎ really, really classical ወይ ከዓ ከምዚ ንቡር ዲስካሽንስ እዩ። መንግስቲ ድዩ ዝያዳ ዓቢ ተራ ክፃወት ዘለዎ ኣብ ቁጠባ ወይስ ፕራይቬት ሴክተር፣ እቲ ናይ ግሊ ትካላት? እዚ ሕጂ መብዛሕትኡ ግዜ ኣብ ኤውሮጳ ወይ ኣብ ኣሜሪካ ክትመፅእ ከለኻ እንታይ እዮም ዝገብሩ? መንግስቲ ትክክለኛ ዝኾነ ቦታ ሒዙ ኣሎ። ነቲ ፕራይቬት ሴክተር መንግስቲ እዩ ዝእዝዞ። ናብ ኣፍሪቃ ክኸዱ ከለዉ ግን እንታይ እዮም ዝገብሩ? መንግስቲ ልሕሉሕ ክኸውን እዮም ዝደልዩ። Do you know why? እቶም ኮርፖሬሽንስ ንኽሰርቁ እቲ ዝቐለለ ስለ ዝኾነ ንዓታቶም። ስለዚ እንታይ እዮም ዝብሉ? ፕራይቬት ሴክተር ክኣቱ ኣለዎ፣ ንፕራይቬት ሴክተር ክወሃብ ኣለዎ፣ ንኤንጂኦስ ክወሃብ ኣለዎ እቲ ስራሕ፣ ምክንያቱ መንግስቲ ብልሽውና ስለ ዘለዎ። ስለምንታይ መጀመርያ እተን ገንዘብ ዘለዋኻ ጌርካ ነቲ መንግስቲ ብትክክል ክሰርሕ ዘይትገብሮ? ምክንያቱ መንግስቲ እንተዘይሰሪሑ ሃገር ኣይትምዕብልን እያ። ትክክለኛ መንግስቲ ዘይብላ ሃገር ክትምዕብል ኣይትኽእልን እያ። ምክንያቱ ኣብ መወዳእታ እቲ መንግስቲ ኣብ ብልሽውና ናብ ስርቂ እንተሎ ሕጊ መን እዩ ዘውፅእ? ፖሊሲ መን እዩ ዘውፅእ? ዝቆፃፀር መን እዩ? መንግስቲ እዩ። ስርሑ ዘይገብር ተኮይኑ፣ ገበናት ክቆፃፀር ዘይክእል ተኮይኑ፣ ብልሽውና ዘይቆፃፀር ተኮይኑ፣ እቲ ናይ ሃብቲ ናይቲ ሃገር ብትክክለኛ መንገዲ ናብቲ ዝግብኦ ዘይወስድ ተኮይኑ፣ ዝኾነ ምዕባለ ክህሉ ይክእል እዩ። እንተሎ እቲ ምዕባለ ከ እንታይ እዩ ዝኸውን? ከምዚ በዓል ናይ ናይጀርያ ንሪኦ ዘለና ኣዝዮም ሃብታማት ካብ ናይ ዓለም ዝሃብተሙ ቢልዮነራትን ገለመለን ዝፃፍዑ፣ ዝበዝሐ ህዝቢ ድማ ኣብ ድኽነት ይነብር። ዝበዝሐ ህዝቢ ኣብ ናይጀርያ ይብለኩም ኣለኹ፣ ሜይቢ ሓደ 10 ወይ ኣውሒደ ነግረኩም ዘለኹ 10 ወይ 20 ሚልዮን ህዝቢ ካብ ናይ ኤርትራ እቲ ዝደኸየ ሰብ ዝደኪ ሰብ ከም ዘሎ ክትፈልጡ ኣለኩም። ተረዲኹም ኣለኹም? ኣብ ፅርግያ ተጓሒፉ ዝነብር ሰብ ከም ዘሎ ክትፈልጡ ኣለኩም። ኣብ ኢትዮጵያ the same ክንዲ 5 ሚልዮን ተኮይኑ ህዝቢ ኤርትራ 20 ሚልዮን ኣብ ኢትዮጵያ፣ 20 ሚልዮን ዝኸውን ህዝቢ ኢትዮጵያ ካብ ናይ ኤርትራ ናይ ዝደኸየ ኤርትራዊ ንላዕሊ ድኽነት ከም ዘለዎ። ስለምንታይ? ቁፅፅር ስለ ዘይብሎም። They don't know እቲ ገጠራት ዘሎ ኣብ ገለመለ ዘሎ ክቆፃፀርዎ ኣይክእሉን እዮም። ኦኬ፣ ኢትዮጵያ ሬላቲቭሊ ብዙሕ ረድኤት ስለ ትረክብ ፅቡቕ እዩ። ካብ ናይ ናይጀርያ ይሓይሽ ክኸውን እየ ዝብል። ናይጀርያ ብዙሕ ብልሽውና እዩ ዘለዎ። ነዳዲ ዘለዎ ሃገር ኢና ንዛረብ ዘለና። ስለዚ እንታይ ኢና ክንዛረብ ደሊና ዘለና? እቶም መራሕቲ ናይ ኣፍሪካ ከምዚ ክንሪኦም ፀናሕና ብጣዕሚ ብጣዕሚ ዘዋርዱኻ እዮም። ኢቨን ፕሬዚደንት ኢሳያስ እውን ስልጣኑ ባዕሉ ድዩ ብኸመይ ናብ ካልእ ሰብ ከሰጋግር ኣለዎ። ንእሽተይ ኣይኮነን ዘሎ፣ ዕድሚኡ ንእሽተይ ኣይኮነን፣ ርእሱ ፅቡቕ ዝሰርሕ ኣሎ፣ ስቲል ብሪሊየንት እዩ። ነቲ ስልጣን ግን ከሰጋግር ክኽእል ኣለዎ። People need to young generation ኣብቲ ሃገር ኣብ ትሕቲኦም ኮይኑ ዝሰርሕ ዘሎ ዘገልግል ዘሎ ብኸመይ መንገዲ የሰጋግርዎ? ኩላቶም እቶም መራሕቲ ናይ ኤርትራ ኣብ ላዕሊ ዘለዉ ዕድሚኦም ላዕሊ እዩ ዘሎ። ክንደይ መዓልቲ ኣለዎም፣ ክንደይ ኣዋርሕ ኣለዎም፣ ክንደይ ዓመታት ኣለዎም፣ we don't know. They have to transfer the power፣ ነቲ ስልጣን ናብቲ ኔክስት ጀነሬሽን ከሰጋግርዎ ኣለዎም። I know እቲ ፖለቲካል ስታቢሊቲ ከም ዘየለ ወይ ከዓ ኣነ ከም ጆርጆ ኩሉ ግዜ ደላይ ቅዋም እየ፣ ደላይ ሕጊ እየ። ግን ንሱ ንክትገብር ግን ከምዚ ኣሜሪካ ዲሞክራሲ ንናይጀርያ፣ ናይ ናይጀርያ ዲሞክራሲ ኣብ ኤርትራ እትዎ እንድሕር ኢሎም፣ I don't need it። ኣነ የድልየንን እዩ እዚ ከምዚ ዓይነት ብብልሽውና ዝተቆማጥዐ ዲሞክራሲ ኣየድልየንን እዩ። እዚ ድማ ንምዕራባውያን ሃገራት ንመጋበርያ ነቲ ናቶም ኣጀንዳ፣ ንምዕራባውያን ሃገራት ከማን ኣይብልን እየ፣ ነተን ዓበይቲ ኮርፖሬሽንስ መጋበርያ ዝኾኑ እዮም። ስለዚ ከምዚ ዓይነት ዲሞክራሲ ኢልካ ብዕጫ ናይ ህዝቢ ሓደ ሰብ ኣብ ቅድሚ ዓለም ከይዱ ዘዋርደካ መራሒ ብዲሞክራሲ ይምረፅ ኣሎ ትብለኒ እንተለኻ፣ I don't believe in it። እዚ ህዝቢ ናይጀርያ ውራይ ኢሉ መሪፅዎ ክብል ኣይክእልን እየ ኣነ። ብልሽውና ስለ ዘሎ ኣብቲ ሲስተም እዩ ኣብ ስልጣን መፂኡ ዘሎ። ቅድሚኡ ዝነበረ ከምኡ ዳርጋ መይቱ ኣሎ፣ መይቱ ከሎ የመሓድረና ኣሎ ዝብል ዘረባ ነይሩ። ተረዲኹም ኣለኹም? ካብ ሞት ተንሲኡ ዝብል እውን ነይሩ። ዓዲ እንግሊዝ ከይዶም ንዑ ዝመስል ኮፒ ሰሪሖም ሰዲዶምልና ዝበሃል ዘረባ እውን ነይሩ። ከምዚ ዓይነት ሃገርሲ ብከምዚ ዓይነት እዚ እንድሕር ኮይኑ ዲሞክራሲ ሃገርካ ክትቆፃፀር ዘይትኽእል ተኮይንካ፣ it doesn't make any sense to me። ንዓይ ትርጉም የብሉን። ስለዚ ሃገር ጥዑይ ዝኾነ ንሃገራውነት ኣኽቢሩ ዝኸይድ፣ ንረብሓ ናይ ህዝቢ፣ ንረብሓ ናይቲ ሃገር ዝሰርሕ መራሒ ዘድልያ ወይ መርሕነት እዩ ዘድልያ። ሓደ መራሒ ኣይኮነስ መርሕነት እዩ ዘድልያ። እዚ ድማ ከመይ ጌርካ ግን ካብ ወለዶ ናብ ወለዶ ድማ ከተሰጋግሮ ክትክእል ኣለካ። ሃንደበት ምስ ወረደካ ኣይኮነን ክኸውን ዘሎ። ከለኻ ከሎ ገና እቲ ቦታታት ከተሰጋግሮ ክትክእል ኣለካ። ከምኡታት ይካየድ ኣሎ ድዩ የለን? እቶም ኤርትራ ትኸዱ ፊድባክ ፀሓፉልና። ምክንያቱ ማዕረ እቲ ቪድዮ ናተይ ናትኩም ፊድባክ እውን ንሰብ ክፀሉ ስለ ዝኽእል። I hope ናይ ሎሚ ኣርእስቲ ክንመሃረላ። ምናልባት ብዙሕ ውርደት ዝነበሮ ቪድዮ እዩ ነይሩ፣ ግን ኣፍሪቃ እዚ ዕጫ ነዚ ይመስል እቲ ኩነታት ናታ። ኩልና ድማ ክንመሃረሉን ክንነቅሓሉን ዘለና ኮይኑ ይስምዓኒ እናበልኩ ናይ ሎሚ ኣርእስቲ ኣብዚ ክውድየ። ኣብ ካልእ ኣርእስቲ ክሳብ ንራኸብ ፀፅቡቕ እናተመነኹ፣ ፕሊስ ላይክ ግበሩ፣ ሰፖርት ግበሩ ነዚ ቻነል እናበልኩ ሰናበተኩም እየ። ቻው። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለፀ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም።